ሳላ ኢንተርነት፣ ሓበሬታ ናይ ምምእራርን ምስ ካልኦት ናይ ምርኻብን ተኽእሎና ኣዝዩ ዛይዱ እኳ እንተሃለወ፣ ኣብ መርበባት ማሕበራዊ ሚድያ ብተደጋጋሚ ዘጓንፈና ትሕዝቶታት ግን ዝበዝሐ ግዜ ናይ ውሱናት ሰባትን ምስቲ ንሕና ንሰማማዓሉ ዓይነት መርገጺታት ጥራይ ዝቃዶ ምዃኑ ነስተባህለሉ ዶ? ኣብ መርበባት ማሕበራዊ ሚድያ ንገለ ትሕዝቶታት ብዙሕ ተራኣይነት ከም ዘይረክብ ብምግባር፣ ንገለ ትሕዝቶታት ከኣ ጥቕሙ ወይ ጉድኣቱ ብዘየገድስ ናብ ተጠቀምቲ ብስፍሓትን ናህርን ንኽላባዕ ዝውስን ኣልጎሪዝም ከይተረዳእና ብኸመይ ጸቢብነት ከም ነሕድርን ናይ ኣኽራርነት ደንበታት ከም ዝፈጥርን ካብዚ ንምጥንቃቕ ከኣ እንታይ ክንገብር ከም ዝግብኣና ኣብ ናይ ሎሚ ዛዕባ መደብ ሚድያቴክ ክንድህስስ ኢና። ሰናይ ምክትታል። ኢንተርነት ኣመዓባብልኡ ካብ 60ታት ዝጅምር እኳ እንተኾነ፣ እዚ ሎሚ ንፈልጦ ናይ ማሕበራዊ ሚድያ ቅርጺ ግን ናይ ኣስታት 20 ዓመት ዕድመ ጥራይ እዩ ዘለዎ። ቅድሚ እዚ ኣብ ዝነበረ ዓመታት፣ ኢንተርነት ከም ጋዜጣ ወይ ቴሌቪዥን ወይ ሬድዮ ኮፍ ኢልካ ትዕዘቦ፣ ትሰምዖን ተንብቦን እምበር፣ ተገልገልቲ ናቶም ሓሳባት ከቐምጥሉ ዝኽእሉሉ መገዲ ኣይነበሮን። ኣብ ከም በዓል ማይስፔስ፣ ፌስቡክን ካልኦትን ዝኣመሰላ ዲጂታላዊ መርበባት፣ ተገልገልቲ ናይ ውልቆም ገጻት ክኸፍቱን ሓሳባቶም ክገልጹን ምኽኣሎም፣ ኣብ ዝርግሐ ሓበሬታን ዴሞክራስያውነት ሚድያን ሓደ ዓቢ ለውጢ ኮይኑ እውን ተሰኒዱ። ኣብቲ እዋን ብዙሓት ተንተንቲ፣ እዚ ኣሳታፊ ዝኾነ ሓድሽ ተኽእሎ፣ ነጻ ናይ ሓበሬታ ዋሕዝን ኣብ ኣህዛብ ምርድዳእን ስኒትን ከስፍን ከም ዝኽእልን ትስፉዋት ምዃኖም ይገልጹ ነይሮም። ሎሚ፣ 20 ዓመት ድሕሪ እዚ ለውጢ እዚ ግን፣ ማሕበራዊ ሚድያታት ሰላምን ምርድዳእን ኣብ ምስፋን ካብ ዘለወን ኣበርክቶ፣ ቅልውላዋት ኣብ ምጉህሃርን ምንህሃርን ዘለወን ተራ ኣዝዩ ኣሰካፊ እናኾነ ይመጽእ ኣሎ። እዚ ጸገም እዚ ብዙሕ ጠንቅታት እኳ እንተሃለዎ፣ ማሕበራዊ ሚድያ ዝፈጥሮ ሓደ ዓይነት መንነትን ኣረኣእያን ዘለዎም ሰባት ጥራይ ከም ዝራኸቡን ዝድግፍዎን ዝምእምኦምን ሓበሬታ ጥራይ ከም ዝባጽሖምን ዝገብር፣ ብኤኮ ቻምበር ዝብል ቅጽል ዝፍለጥ ኩነት እዩ። ማሕበራዊ ቅርዓታት ወይ ፓብሊክ ስፌር፣ ከም ባይቶ፣ ናይ ደቂ ዓዲ ማሕበራትን ዕቁብን፣ እንዳ ሻሂታትን ኣብ ከተማ ዝርከቡ ህዝባዊ ቦታታትን፣ ዝተፈላለዩ ርእይቶታት፣ ሓሳባትን ሓበሬታታትን ንኽበስሉ ባይታ ብምፍጣር፣ ህዝቢ ኣረኣእይኡ ንኽጥርንፍን ህዝባዊ ርእይቶ ወይ ፓብሊክ ኦፒንየን ንኸቕውምን ይሕግዝ። ማዕከናት ዜና እውን ኣብ ግዝኣተ ሕጊ ዘለወን ሃገራት ኣካል ፓብሊክ ስፌር ወይ ማሕበራዊ ቅርዓታት ብምዃን ህዝባዊ ርእይቶታት ንኽጥርነፍን ንኽህነጽን መሪሕ ዝኾነ ተራ ይጻወታ። ንኸምዚ ህዝብና ዝኣመሰለ ብስደት ተረሓሒቑ ንዝነብር ህዝቢ፣ ኣብ ኢንተርነት ዝርከብ መድረኻት ከም በዓል ፓልቶክን ፌስቡክን ኣብ ምህናጽ ሓባራዊ ርእይቶታትን ኣጠማምታታትን ቀሊል ዘይኮነ ተራ ኣለዎ። መድረኻት ማሕበራዊ ሚድያ ግን፣ ብኣንጻርቲ ኣብ ምጅማረን ዝተነብረለን ተስፋ፣ ኣብ ምህናጽ ዴሞክራስያውን ፍትሓውን ሕብረተሰባትን ስርዓታትን ኣብ ክንዲ ዘበርክታ፣ ኣሉታዊ ጽልወአን ዝዛይደሉ ዘሎ ምኽንያት፣ ኣቐዲሙ ዝተጠቕሰ ናይ ኤኮ ቻምበር ወይ ናይ ኣኽራርነት መጋርያታት ኣብ ምፍጣር ብሰንኪ ዘለወን ልሉይ ተራ እዩ። ገለ ካብ ኣብ ባይታ ዘጋጠሙ ሳዕቤናት ናይዚ ጸገም ከም ኣብነት ንምቕራብ፣ ኣብ ቀረባ ግዜ ኣብ ሃገረ ሚየንማር ዘጋጠመ ህልቂት ናይ ፌስቡክ መጋርያታት ወይ ኤኮ ቻምበርስ ዝነበሮም ኣሉታዊ ተራ ክንጠቅስ ንኽእል። ተጣባቒ ሰብኣዊ መሰላት ትካል ኣምነስቲ ኢንተርናሽናል ኣብ መስከረም 2022 ኣብ ዝዘርግሖ ጸብጻብ፣ ኣብ ነሓሰ 2017 ሰራዊት ሚያንማር ንእስላማውያን ዜጋታት እታ ሃገር ሮሂንግያ ኣብ ዝጭፍጭፈሉ ዝነበረ ግዜ፣ ነቲ ጨፍጫፍ ዘጓህርን ዘዳምቕን ትሕዝቶታት ኣብ ፌስቡክ ክዝርጋሕ ከሎ፣ ኣልጎሪዝም ናይ ፌስቡክ ነቲ ሓደገኛ መልእኽታትን ፕሮፓጋንዳን ቁጽሪ ተመልከትቲ ናይ ፌስቡክ ንኸኻዕብት፣ ኣብ ደቂ እታ ሃገር ዝጥቀሙሎም መርበባት ናይ ፌስቡክ ከም ዘላብዐ ይኽሰስ። ላዕለዎት ኣዘዝቲ ሰራዊትን ሓለፍቲ መንግስትን ኣብ ፌስቡክ ብነበልባላዊ ናህሪ ዝረአ ወይ ቫይራል ዝኾነ ትሕዝቶታት ዘርጊሖም። ንኣብነት፣ ድሒሩ ዕልዋ መንግስቲ ዘካየደ ኣዛዚ ሰራዊት ሚያንማር ጀነራል ሚን ሂለይን፣ ሃገርና ሮሂንግያ ዝበሃሉ ዓሌት የብላን ብምባል፣ ንምጽናትን ምስጓግን ሮሂንግያ ኣብ ፌስቡክ ጸዊዑ። ኣምነስቲ ኢንተርናሽናል ከም ኣብነት ኣብ ዘቐመጣ ሓንቲ 1000 ግዜ ሼር ዝኾነት ፖስት ንምጥቃስ፣ ንሓደ ኣስላማይ ተጣባቒ መሰላት ከም ከዳዕ ብምኽሳስ፣ ብዙሕ ንኽቕተል ዝጽውዕ ርእይቶታት ንኽጸሓፍ ደሪኻ። ገለ ካብ ከም ግብረ መልሲ ዝተጻሕፈ ርእይቶታት ንምጥቃስ፣ ንሱ ኣስላማይ እዩ። ኣስላም ኣኽላባት እዮም፣ ከም ከልቢ ኸኣ ብጥይት ክወድቁ ኣለዎም ዝብል ርእይቶ። ካልኣይ፣ ብህይወት ኣይትሕደግዎ፣ ዓሌቱ ምሉእ ይምሖ ኣብ ዝሓጸረ ግዜ። ከም ውጽኢት ናይዚ፣ ካብ ተጣበቕቲ ሰብኣዊ መሰላትን ሮሂንጋውያን ዜጋታትን ኣብ ሕቡራት መንግስታት ኣሜሪካን ዓባይ ብሪጣንያን ኣንጻር ትካል ፌስቡክ ዝተፈላለየ ክስታት ተኸፊቱ ኣሎ። ኣብ ፕሪንስተን ዩኒቨርሲቲ ዝርከቡ 15 ናይ ፖለቲካዊ ስነ ፍልጠትን ምህንድስናን ተመራመርቲ፣ ብሰንኪ ተርእዮ ኤኮ ቻምበር ወይ ናይ ኣኽራርነት መጋርያታት፣ ኣብ ሙሉእ ዓለም ናይ ሓሳብ ፍልልይ ተጻዋርነት ይጎድል ከም ዘሎን፣ ዜጋታት ማሕበራዊ ሚድያ ኣኽራሪ ኣረኣእያ ንኽሕዙ ይድርኽኦም ምህላወን ርእይቶኦም ገሊጾም። ዜናን ሓበሬታን ጥዕና ዝህልዎ ንዝተፈላለዩ ምንጭታትን ኣረኣእያታትን ምርኩስ ዝገበረ ክኸውን ከሎ እዩ። ብዓቢኡ፣ ንሕብረተሰብ ዘድልዮ ናይ ሚድያ ትሕተ ቅርጺ ንዝተፈላለየ ኣረኣእያታት ብምቕራብ፣ ህዝቢ ዝሕሾን ዝጠቕሞን መሪጹ ንኽወስድ ምስ ዝሕግዝ እዩ። መርበባት ማሕበራዊ ሚድያ ኣብ ርሑቕን ቀረባን ንዘለዉ ዜጋታት ብምልጋብ ናይ ምብህሃል መድረኻት ክፈጥር እናኸኣለ፣ ብሰንኪ ኣብ መወዓውዒታት ዘተኩር መኽሰባዊ ቀዳምነት ዋናታቱ፣ ካብ ህዝባዊ ውህደትን ስኒትን ጉጅለኣውን ወገናውን ጥርናፈታት ንኽህነጽ ዝያዳ ዕድል ይፈጥር። ከም ፌስቡክ፣ ጉግልን ቲክቶክን ዝኣመሰላ ትካላት ማሕበራዊ ሚድያ፣ መኽሰበን ካብ ዝዝርግሖ መወዓውዒ ወይ ኣድቨርታይዝመንት ስለ ዝኾነ፣ ተጠቀምቲ ብዝተኻእለ መጠን ንዝነውሐ ግዜ ኣብ ናተን ገጻት ክጸንሑ ይጽዕራ። ነዚ ንምግባር፣ ንተጠቀምቲ ዝቕርባሎም ዝበዝሐ ትሕዝቶ፣ ምስ ናቶም መንነት፣ እምነት፣ ኣረኣእያን ኣተሓሳስባን ዝቃዶ ጥራይ ከም ዝኸውን ይገብራ። ብዛዕባ ተጠቀምተን ካብ ዝስንድኦ ናይ ንጥፈታቶም ሓበሬታ ወይ ዳታ ብምምርኳስ፣ እንታይ ዓይነት ሰባት ምዃንና፣ ከመይ ዝበለ ትሕዝቶ ከም ዝምስጠና፣ ኣብ ከመይ ዓይነት ቪድዮታት፣ ስእልታትን ዝያዳ ግዜ ከም ነጥፍእን ሓበሬታ ይእክባ። ነቲ ንተጠቀምቲ ኣብ ገጻተን ንዝነውሐ ግዜ ናይ ምሓዝ ሸቶአን ንምውቃዕ፣ ኢንጌጅመንት ወይ ጽምዶ ዝብል መዐቀኒ ከም ቀንዲ ሸቶ ብምውሳድ፣ ምስ መርገጺኦምን እምነቶምን ዘይዋቓዕ ትሕዝቶታት ጥራይ የቐድማሎም። እዚ ብኤኮ ቻምበር ዝፍለጥ ናይ ዝማእማኣካ ትሕዝቶታት ጥራይ ምክትታል ተርእዮ፣ ካብ ማሕበራዊ ሚድያ ወጻኢ ኣብ ዕለታዊ ህይወትና እውን ኩሉ ግዜ ዝነበረን ዘሎን እኳ እንተኾነ፣ ኣብ ማሕበራዊ ሚድያ ብሓይሊ ናይ ኣልጎሪዝም ቴክኖሎጂ ተሰንዩ ይትግበር ምዃኑ ጽልውኡ ብዝተዓጻጸፈ ሓያል እዩ። ናይ ዝተፈላለዩ ሓሳባት መራጸምን መወሃሃድን ክኸውን ተስፋ ዝተነብረሉ ናይ ኢንተርነት ማሕበራዊ ቅርዓት ወይ ፓብሊክ ፕላትፎርም ከኣ፣ ውሱናት ኣረኣእያታት ንበይኖም ብዘይ መወዳድርቲ ዝግብሉሉ ባይታ ክኸውን ይረአ ኣሎ። ኣብ መፈንጠራ ኤኮ ቻምበራት እንተወዲቕና፣ ኩሉ ንረኽቦ ሓበሬታ ካብ ውሱናት ዝምእምኣና መርበባት ማሕበራዊ ሚድያ ጥራይ ይኸውን እሞ፣ ካብ ናትና ዝተፈለየ ሓሳብ ወይ ርእይቶ ንዘለዎም ሰባት ከም ንኹንኖምን ከም ንውግዞምን፣ ብኡ ኣቢልና ኸኣ ኣኽራሪ መርገጺ ከም ዝህልወናን ይገብረና። ሓደ ሓደ ግዜ፣ ንገለ ሰባት ዘይምችኣና ሓሳብ ወይ ትሕዝቶ ኣብ ዘንጸባርቕሉ፣ ምስኦም ዝምድናና ብቕሉዕን ብስቱርን ምብታኽ፣ ነቲ ናይ ኤኮ ቻምበር ጸገም የጋድዶ። ብተወሳኺ፣ ኣልጎሪዝም ናይ በዓል ፌስቡክን ካልኦት ትካላት ማሕበራዊ ሚድያን ብዙሕ ኣሉታዊ ስምዒት ዘለዓዕልን ንሰባት ዘቖጥዕን ትሕዝቶ ዘቕርቡ ሰባት ዝያዳ ኣቓልቦን ተረኣይነትን ንኽረኽቡ ብፍላጥ ይሕግዝ። እቲ ምኽንያት ነዘን ትካላት ዘገድሰን ቀንዲ ነገር ኣብቲ ናተን ገጻት እንተስ ብቁጥዐ እንተስ ብተምሳጥ ንዝነውሐ ግዜ ከም ትጽመድ ምግባር ስለ ዝኾነ። ኣብ ርእሲ እቲ ናይቶም ትድግፎም ዓይነት ሰባት ትሕዝቶ ጥራይ ናይ ምርኣይ ጸቢብነት፣ ካብቶም ትድግፎም እውን ናይቶም ኣዝዮም ኣኽረርትን ኣራሰንትን ሰባት ትሕዝቶ ጥራይ ዝያዳ ተረኣይነት ከም ዝህልዎ ብምግባር ኣኽራርነት ዝዓብለሎ ምፍልላይን ተጻይነትን ክዓቢ ይረአ። ንሓደ 300 ክሳብ 400 ናይ ፌስቡክ ኣዕሩኽ ዘለዎ ሰብ ንኣብነት፣ ናይ ካብ 10 ዘይበዝሑ መርገጺኦም ምስኡ ዝሳነ ሰባት ጥራይ ብተደጋጋሚ ከም ዝርኢ ብምግባር፣ ኣብቲ ዘለዎ መርገጺ ከም ዘኽርርን ናይ ካልኦት ኣጠማምታ ከም ዘይርእን ይገብሩ። ካልእ ምስ ኤኮ ቻምበር ዝተሓሓዝ ብስፓይራል ኦፍ ሳይለንስ ዝፍለጥ ጸገም፣ ኣኽራርነት ኣብ ዝነግሰሉ ግዜ ሰባት ገለ ዝተፈለየ ኣተሓሳስባ እንተማዕበሉ እውን ኣንጻርቲ ዓለሞም ዝኸውን ዘሎ ኤኮ ቻምበር ወይ መጋርያታት ኣኽራርነት ምዝራብ ስለ ዘፍርሖም ስቕታ ይመርጹ እሞ ብፍላይ ናይ ውሑዳን ወይ ማይኖሪቲ ድምጺ ተዓብሊሉ ይጠፍእ። ነቐፌታ ናይ ምሃብን ናይ ምትእርራምን ተበግሶታት እውን ኣዝዩ ይንኪ። ነዚ ምስ ምዕባለን ምርቓቕ ቴክኖሎጂን ብፍጥነት እንዳሓየለ ዝኸይድ ዘሎ ተርእዮ ምስትብሃልን ምትኳርን ንነብስናን ሕብረተሰብናን ምንቃሕ ኣገዳሲ እዩ። ነዚ ንምግባር ቀንዲ ክልመድ ካብ ዘለዎ ነገራት ሓበሬታ ኣብ ክንዲ ኣብ ገጻት ማሕበራዊ ሚድያ ክመጻካ ጥራይ ምጽባይ፣ ባዕልኻ ካብ ዝተፈላለዩን ዝተረሓቐ መርገጺ ዘለዎም ምንጭታት ነቲ ሓበሬታ ብምንባብ ሚዛናዊ መረዳእታ ምህናጽ እዩ። ኣብ ማሕበራዊ ሚድያ ዝረኸብካዮ ሓበሬታ ከም ዘለዎ ኣብ ክንዲ ምቕባል፣ ቀዳማይ፣ እቲ ሓበሬታ ኣብ ከመይ ዝኣመሰሉ ምንጭታት ተመርኲሱ ተሰሪሑ ከም ዘሎ ምስትብሃል፣ ካልኣይ፣ ነቲ ዜና ናብ ካልኦት ምንጭታት ሓበሬታ ብምኻድ ብምንጽጻር ካብ ግዳይ ምስሩሕን ዝተጋነነ ሓበሬታታትን ምዃን ክንድሕን ንኽእል። ሳልሳይ፣ ምስ ብመትከል ዘይንሰማምዖም ሰባት ኣብ ማሕበራዊ ሚድያ ኣብ ክንዲ ምብታኽ ንዝብልዎን ዝገብርዎን ነገራት ንኽንርእን ክንሰምዕን ዘይምጽያን። እንተተኻኢሉ እውን ብመርገጺ ምስ ዘይንሰማምዖም ሰባት ንምዝርራብን ምክታዕን ድልዋት ምዃን። ንከታተሎም ገጻት ወይ ንስዕቦም ጉጅለታት ንዝተፈላለየ ኣረኣእያታትን ሓሳባትን የእንግዱ ዶ ወይስ ሓደ መርገጺ ጥራይ ንዘለዎም ሰባትን ትሕዝቶን ጥራይ እዮም ዘቕርቡልና ኢልና ነብስና ንሕተት። ብተወሳኺ ንዘቕርቡልና ሓበሬታ ጭቡጥ ምንጭን መወከሲታትን ኣለዎ ዶ ወይስ ኣብ ወረን ግምታትን ዝተመርኮሱ እዮም ኢልካ ምሕታት እውን ናብ ወድዓውነትን ምልዛብን ገጹ ከቕርበና ይኽእል። ኣብ መጨረሽታ ሓደ ጉዳይ ወይ ዛዕባ ሓቂ ክኾነልካ ስለ ዝደለኻዮ ጥራይ ሓቂ ክኸውን ኣይክእልን እዩ። ፍተዎ ጽልኣዮ፣ ዋላ ነቲ ዘይምእማኣካን ዘይቃደወካን ሓበሬታን ርእይቶን ምስማዕ ዝለዘብካን ዝበሰልካን ሰብ ይገብረካ። ነዚ ብእኩብ ምግባር ከኣ ዝሓሸ ሕብረተሰብ ኣብ ምህናጽን ዝበርሀ ፖለቲካዊ መጻኢ ንኽህልወናን ይሕግዝ። ዝቕጽል ናይ ሚድያ ቴክ መደብና ንምክትታል ናብዚ ቻነል እዚ ሳብስክራይብ ምግባር ኣይንረስዕ። የቐንየልና።